ኢሳይያስ በትር ልበላ እመቤታችን ያ እንበባ ካባክ ወጽ ማለት ደማ ክርስቶስ ካባክ ወለድዩ ናብ ዜማን ትምህርትን ቅዱስ ያሬድ ህመ ይግለጽ ልብን ወጽ በትር እምስርወ እስያይ ስራሕቲ ቅዱስ ያሬድ አባህሊ መንነት ይዘለው በርክቶ ታዩ بزمن أبا سلامة جئز ترى حدا في دل نغرة شوعت دمس كلوا جرام يوم مولادسنا تاريخ شمياني أو توليد بحاليمو كم تايل عليه خون مفتوح أخا تايك خوني خيل أفتارك دما مسألة تاوي نغر خوني يخلي سلام كورات خطاتلتنا زي شباب ميديا أيو هنت لما أنت لا عبي قاشة حيزناتهم متينا نينا نقعد إحنا متسون يغني اللي قعد أدمنا خيرهم سل الموتسو خوريها بلنا آمين شمومي شم حلفنا تومي بعلم فقلت لي إشي يغني اللي بسم الله وولد ومنفس قدوس أحد أملاك آمين شمي اللي كيك أونت دانيال هايلو بحال أبزي أب دبرته هايدو قدس مريم كيحا ناي مصحفتن ناي قنين وانا رأس ممرية ايش يعني لنا بالقامي لما انتي بزعبه قدس ياريد نحن وقع قدس ياريد ابي خابي توليدو خنات التعاوي وتاي مثل بلل نجمر بتعم صبو مشام قدس ياريد سمو بعالم مدرخ لتقاس منفساوي قدس دراسي ليق قرعتنا ناي بيت كريستيان شلماتيو سلازي سلا قدس ياريد كنا نعلتلنا أبي توليدو أبي عبيو صراحة نتا يوم نزبل مجمرة قدس ياريد كلهم درسانات تسمع معهم خمن النجاروا تنتاويت كتما أقسم ناي إثيوبيا وانا من نجاشا كتما ببلي كدان زمن خنا بحدث كدان ناي هجا أوريت مجمريت ناي كرسناون من مسرتي الخونات قدس كتما أقسم هم تولدا كلهم درسانات بحدك على خوينهم يزاروا نابك كتما أقسم توليدو أب مولادسنا تاريخ شمياني أو توليد بحاليمو كم تايل عليه خون مفتوح أخا تايك خوني خيل ناي تاريخ شميا كقاتمي خليو جن تاريخات درسانات قدلات كن مزنهم تلنا حدك على خوينهم كلهم كتما أقسم أبو أدوي تقيسهم لعبيلو أكبابي قال እግዚአብሔር ለተገለጸሉ ቦታ ሁሉም ዚኦም ሓደ ኮይኖም ስለል እናገሩ እቶም ካልኦት ትርክቱ ያለው አፈታሪክ ኮኒ ይኽልም መሰረታዊ ለሆነ ማስረጃ ከቅርዋ ይኻሉ ይሰምዕ ያነውን ጣና ቂርቆስ ለለው ጣና ቂርቆስ ንጉስ አፄ ገብረ መስቀል ሃም ተዘዋወረሉ ይፍለጥዩ እስካብ ዙራባ ገዳም ሃም ለኸደ ይፍለጥዩ መላ ኢትዮጵያ ወን ሃም ለዘረ ይፍለጥ ቅዱስ ያሬድ በዘመን ገድዚ ጎብኒ ወንበይ ቅዱስ ያሬድ መጽሐፍት ሃም ነግሩና አክሱም ሙኻኑ ይም ለነግሩና ጣና ተወሊዱ ልብል ምንጭ ምንም ነገር የለይ ሃም ለምህረ ጽርሐ አርያም ዙራ አባ ሃም ለኸደ ይነግሩናየም ስለዚህ ሁሉ መጽሐፍት ማለት በላይ የሻሚ ቃል አክሱም ተወሊዱ አቦ አብዲዮ ወይም ድማ ይሳቅ እንኦ ታውክሊያ ወይም ክርስቲና ይባሃሉ ጀዲዮን ለምህሮ መምህሩ አኩ ሃም ነበረ ኣብ መደባይ ልባል ቦታ ሃም ተወለደ ካብ አክሱም ከተማ ንሽተ ውጽኢልኻ ኣብ አክሱም ከተማ ኣብ ጀዲዮን ሃም ተማሃረ ኣብ ማይክራ حق ቃል እግዚአብሔር ሃም ተገለጸሉ ዓዱ ጥንቱ መውለዲቱ አክሱም ኻና እዮም ሁሉም ለነገሩና ስለዚህ ቶም ሆም ዝሉ ሰባት በአፈ ታሪክ ለረኸወን በይ አፈ ታሪክ ደማ መሰረታዊ ነገር ኮነ ይኸለ ስለዚህ ስንክሳሪ ነገርና ዜና እዚ ታሪክ ነገስቲ ነገርና ናይ ቅዱስ ያሬድ ገድሊ ነገርና ሁሉም ናይ ታሪክ መጽሐፍቲ እንድሕር ፈትሽና አክሱም ሙኻኑ እዮም ለነገሩና በይ खाሊ ቦታ ሙኻኑ ምንም ይነገሩና እና خالي أفتارك عم لقونينا لقول نكن حد قوم على. تمام صباح الشيء. نازي ما أنت مرتين قدس ياريد هم يجلس لبنت. قرم قدس ياريد ممهرو جديوني بحال بتنتو بزمن لوهاب النبرة تمرتي حديثات بليات تمرتي وهاب نيرو قدس ياريد مجمرة تمرتي أو كو أتي بيتقطين بيتقواي أقسم تمرتي تلوكاتو كردو حملي خالي نقرنايو مجرشا ممهر سلال قرية لابن أخر كله ما يكرح أبزاف سركوفيلو لا تكزل حزن لا بخيل لهالله نشتي نفسات نشتي حسقة لابزاف لا ديب لا ودقة لا ديب لا ودقة شدش تجزي وديقو مجرشا مبر شرعي لافتزاف ديو فريق متجوريوا قدوس ياريد دما كافزي تمرت بموساد
زنشتي فترة تقوى بهندي صعري دخام أفصل دلي بسيحس أنا بقرأ سلاسل تفترخو ما عند حرص عيرة لم تايلي يساق عليك الساق علي يخيليو إلو تمليسو لممهرو يكرتحاتيتو تمرتو جميرو أو حصير جزية شعول وهابنا رتمرتي مجمريا نباب داويت دحريو حديثات بليات زيهم كلهم أصنعوا ودي ممهر خوينو زيهم مسودة يو قدس ياريد دحر سمايو زيما حدش لدك صلاة يتوهابا ናይ ቤተክርስትያንና ሽልማት ለኾነ ገይጽ ለኾነ በዓለም መድረኽ ቤተክርስትያንና ብጣዕሚ ክትጽዋዕ ለኽእላ ሰማያዊ ጥበብ ለቅዱስ ያሬድ ለተገለጸሉ ድሕሪ ሐዲስ ብሉይ መምህር ኮይኑ ኣብ ናይ መምህሩ ወንበር ተቐሚጦ ኣብ ናይ ጌዴዎን መምህር ተቐሚጦ ሐዲሳትን ብሉያትን ላምህር ለሃለዋ ቅዱስ እዩ ጻድቅ እዩ ንጹህ እዩ ሰለስተ ኣዋፍ ካብ ገነት ኤዶም መጽዮም ብናይ ሰብ ቋንቋ ኣነጋገረምዎ ብፁዕ ያሬድ ለአኻል ተሸከመት ማህፀን ብሩኽቲ እያይሎም ምስወደስዎ ካብ ኤድ መጽኦም ይኹም ብሳብ ቋንቋ ትናገሩ ምስበሎም ካብ ኤዶም ገነት እግዚአብሔር ለይኹና ለመጻናይና ተኸተልና ኢሎምዎ ብተመስጦ ተኸትልዎም ተመስጦ ማለት ኣብ ዙርያ ካለለ ነገር ረሲዕኻስ መንፈሳዊ ነገር ምርኣይ ተደሞ ተመስጦ ይባሃል ኣብዚ ከፍል ኻስ ኣብዚ ደሎ ኣብ ዙርያ ካለለ ነገራት ሁሉ ዘንጊዕኻ ስውር ምስጢር ምርኣይ ማለት እዩና ብነፍሲ ተመሲጦ ጽርሃ አርያ ማአትዩ አመላእቲ ለዝየም ዜማ ሰሚዑ ማለት እዩ ኣብ ሰማይ ለይቋረ ዜማ hamለሎ መጽሐፍቲ ይነግሩናዮም ራእይ ዮሐንስ ምዕራፍ 4 ኣሎ ተው ሰማይ ለለው ሊቃውንቲ በለይ መቆራጽ የመስግኑ ከላ መስገን ሰሚዕዮም ይብለና ነብይ እግዚአብሔር ኢሳይያስ ወን ኣብ ትንቢት ምዕራፍ 6 እግዚአብሔር ኣብ ነውሕ ዙፋን ተቀሚጡ ሱራፌል መላእክቲ ኣብ ዙርኡ ኮይኖም ቅዱስ ቅዱስ ላሉ ላዝየሙ بالتفلالي ዜማ ላመስገኑ ሰሚዕዮም hamልብል እዚ ዜማ እዩ ham ኢሳይያስ ham ሕዝቅኤል خم يوحنس قدوس ياريد ኣብ ሰማይ ለለ ቅዳሴ ዜማ ማህሌት ሰሚዑ ተማሂሩ ያው ለምድር ሒዞ ወሪዱ ማለት እዩ ያሬድ ማለት ግን ትርጓሜው ባዕሉ ሙራድ ማለት እዩ ዘላይ መጀመሪያ ያሬድ ማለት ኣብ ዘመኑ ኣብ ደብረ ቅዱስ ነውሩ ቅዱሳን ባህታውያን ለምድር ለወረደሉ ማለት እዩ ቅዱስ ያሬድ ደማ ያሬድ ማለት መንፈስ ቅዱስ ለወጸ ስም እዩ ሙራድ ካብ ሰማይ ሰማያዊ ዜማ ካብ ምድሪ ኣብ ዘመኑ ለወረደ ማለት ትርጉምና بقدس ياريد زمن حدث يما لا مدري لا قدس كتما أكسم لا تابوت صيان كورد خيلو مالتي بسمايات يسمعوت ملائكة بسمايات يسمعوت ملائكة من يعمر من يعمر يا سماوت يا ملائكة እሺ ሃምዝል ተገለጸ ካብ ጻጽ ተማሂሩ ኢልና ኢናሞ ንሕና ኣብ ዙርያና ካብ ለለው ሰባት ሃሚል ወሉ ንመሃር ንኽእል ንብል ከምታይ ክንመሃር ይግባእ هو ኩሉ ነገር ለደቀ ሰባት ለትምህርቲ እግዚአብሔር ለፈጠሮም ብዙሓት ነገራት እዮም ቅዱስ ያሬድ ካንሽተይ ፍጥረት ተመልኪቱ አስተውዒሉ ማለት እዩ እንድሕርና አስተውዕሎም ኮይና ዘመናት መምህር እዮም ኹነታት ወቅትታት መምህርና እዮም መጽሐፍት ደማ ልዕሉ ኩሉ መምህራንና እዮም እንዲው ለሰብሲ ለወድ ሰብ ሰለስተ ዋና መምህራን ኣለዎ ይብል እቲ ሓደ ልቡና ናይ ባዕሉ ልቡና ካብ እንስሳት ፍሊል በለ መስተውዕል ፍጥረት በመዃኑ ልቡናው ናይ ሰብ መምህሩ ዋና መምህሩ ይብል እቲ ካልኣይ መምህር ደማ መምህራን ኣብዚ ምድሪ ዘለለው መምህራን እዮም ይብል በሳሳይ ደረጃ ደማ መጽሐፍቲ ቅዱሳት መጽሐፍቲ መምህራን እዮም ይብል እዚኦም ሰለስቲዮ መምህራን እግዚአብሔር ለደቂ ሰባት ተቀሚጡ እዮም ስለዚህ በአስተውሎት ኣብዚ ምድሪ ዘለለ ነገራት ናይ ቅዱሳን አቦታትና አሰር ቅዱሳን አቦታትና ለኸድዎ ነገር በመስተውዓል ብዙሓት መምህራን ኣለውና ኹነታት ዘመናት ወቅትታት ሁሉም በጸከንቱ ትባል እጽኳስ ለደቂ ሰባት መምህሪት ኮይና ተቀሚጣ ጸከንቱ ሲ ወሓት በቆል 3 ሰዓት تعمل 6 ሰዓት ተፍሪ 9 ሰዓት ትደርቕ ድሕሪ 10 ሓደ ሰዓት የለይ እዚያስ ዛፍ ዚያ ዛነሽ ተዛፍ ዚያስ ለወድ ሰብ መምህርያ ይልዋ እዚ ማለት ታይማት ወድ ሰብ ይውለድ ይዕምብ ማለት ይበዝሕ ይፈር ማለት ይወልድ ይበዝሕ ይራባሕ እንደገና ደማ ምሸት ምድራቀማ ደማ ወድ ሰብ ዝምዚ አየነብሪ ወድ ሰብ መጨረሻው ሞት እዩ مسموته دما لابنا እግዚአብሔር መንግስት ይልኸይድ እንትብል እጸከንቱ ኳስ መምህርያ ወቅትታት በዓሎም ሓጋይ ክረምቲ ቀውዒ እዚኦም ኩሎም ክርስቶስ ሃምዝ ለምህረና ብዕንበባታት ኩሎም ይርናዩ ብዕንበባ ከዘሎ ነገ የለ
ንሕና ድማ ሕዘለና ነጋ የለና ስለዚህ ኣብዛ ምድር እዚኣ ለሃለና ዕድመና ናይ ኮንትራት ዘመን ስለልኾነት ግዝያዊ ስለልኾነ ዛ ምድራዊት ህይወት እዚኣ ዘላለማዊ ተስፋና ስለለኒ ምስርተላ ወቅትታት እውን ለአና መምህራን እዮም ቅዱስ ያሬድ ካኑሽቲ ሓሰኻ ስለልተማሃረ ለአና ለምሁርና ግን ኣብ ዙርያና በጣም ብዙሓት ኣለው ቅዱሳን ኣቦታትና በተለይ ገዳማውያን ኣቦታትና ገድሎም ዜናኦም ህይወቶም ለአና መምህር እዩ ማለት እዩ ቅዱስ ያሬድ ለአና ባዕሉ መምህር እዩ እና ካብዚኦም መንፈሳዊ ነገር ጽቡቕ ነገር ክንመሃር ንኽእል ኢና እሺ መንፈሳዊ ህይወት ቅዱስ ያሬድ ቤተክርስቲያን በህመያ ትገልጾ ቅዱስ ቤተክርስቲያን ለቅዱስ ያሬድ ከመይ ትገልጾ ልብል ያው ምስ ቅዱሳን ሓደ ገይራ ትገልጾ ምስቶም ተርጓም ልባሃሉ ተርጓም እዩ ምስቶም ቀዳሶ ቀዳሲ እዩ በተለይ ድማ አልተፈለየ እዚ በናይ ሊቃውንት መመዘኒ እሊ ዮሐንስ አፈወርቅ ቅዱስ ጨርቆስ ብጣዕሚ ናይ ነገረ መለኮት መተርጉማን ተባሂሎም እዮም በቅዱስ ቤተክርስቲያን ልፍለጡ ቅዱስ ያሬድ ግን ካብዚኦም እውን ይበልጽ ካብዞም ሕዝል ተቀስዎም ሊቃውንቲ ቅዱስ ያሬድ ብጣዕሚ ይበልጽ ቅዱስ ያሬድ ያው ናይ ትምህርቲ ሚኒስቴር ናይ ቋንቋ አርኪቴክት ክንብሎ ንኽእልና ብዘመኑ ገላልጻ ማለት እዩ እሳቶም መጽሐፍቲ ብጣዕሚ ኣብ ነገረ መለኮት ኣብ ምስጢር ስላሴ ዘሎ ምስጢር عميقهم أطلقهم أرحقهم أمتيقهم ترجمهم يوم قدوس ياريد دما كاو بالبلد الترجمة يطرح عليه خانة حديثاتي بلياتي مترجم يطرح عليه خانة بزيمة أو حديثات أو بليات أو جدلات أو درسانات لتجلسوا يوم مستيرهم لتجلس مسحفتي جلسوا تنتينو بزيمة تيترفا لو درس بالمسط المرخاب بالمسط منفس قدوس ياريد زيمة بمدرسه كاوزم ليك أنت زيوم አብሊጻ ቅዱስ ቤተክርስቲያን ትምክሐሉ ለምሳሌ ቅዱስ ያሬድ ካብ ደረሰም ድርሰት ሓደ ኳል አብነት ነብዩ እግዚአብሔር ኢሳይያስ ምዕራፍ 11 ትንቢቱ ተወጽእ በትር ምስሮ እስየይ ወያር ጽጌ ምንየው ካብ ስር እስየይ በትር ክትወጽያ ካብ አደማ ዕንበባ ክትወጽይ ኢሉ ኢሳይያስ ለተናገረ ትንቢት ቅዱስ ያሬድ ታይብል ይእቲ በትር አምሳለ ማርያም ተወጽእ በትር ምስሮ እስየይ ኢሎ የቲ በትር አምሳለ ማርያም የቲ በትር አምሳለ ማርያም ወጽየ ዘወጻ ምንሃ አምሳሉ ለወልድ ኢሎ ኢሳይያስ በትር ልበላ እመቤታችን ያ እንበባ ካባኩ ወጽይ ማለት ደማ ክርስቶስ ካባኩ ወለድዩ ኢሉ ቅዱስ ያሬድ ኣብ ብሉይ ኣብ ሐዲስ ላይ ተፍታሐተ ለተኸደነ ቃል በዚያሙ አመስጢሩ አበጢሩ አራቂቁ ይልናገርና ተርጓም እዩ አዚያም እዩ መንፈሳው እዩ ቅዱስ እዩ ናይ ቤተክርስቲያን ሽልማት ጉልላት እዩ ብርሃን እዩ ገይጻ እዩ ሁሉ ነገር እዩ ለቤተክርስቲያን ማለት ቤተክርስቲያን በላይ ቅዱስ ያሬድ አይተደምቂ ድምቀት ይብላል ቅዳሴው ዚያሙ ቅኒኡ ናይ ቅኒውን አቦ እዩ ጣነ ሞገር ክብሪቲ ዋዚያማ ላበለ ለቅኔውን መሰረት ለቅመጣ ድሓር ተፈላለዩ ሊቃውንቲ ድሕሪ ቅዱስ ያሬድ ለተላዓሉ ሊቃውንቲ ለቅኔውን ኻሊ መልክዕ ዋላ እኳ ተሃዎ ናይ ቅኔ መሰረቱ ቅዱስ ያሬድ ድጓ ቅኔሎ ምስጋና አሎ ብእዝሊ ብግእዝ በአራራይ ለተቀመሩ ብጣዕሚ መንፈስኻ ለህድሱ ለወቅትታቱ ለዘመናቱ ለሁሉ ለተዳለው ዜማታት አዳሉ ለቤተክርስቲያን በመሃቡ ለቅዱስ ቤተክርስቲያን ለበርኮቶ ወሁተ ቅዱስ ያሬድ ብጣዕሚ እቲ ለዓበየ ብጣዕሚ ለይጽገብ ለኹርዕ ቤተክርስቲያንና በዓለም አቀፍ መድረክ ክትፍለጥ ለገበረ የቅዱስ ያሬድ ወሁተታት ቆጽርኻ አዩዳይ ብጣዕሚ ልዑል ነገር እዩ እና ቤተክርስቲያን ብዙ ክብር እዚ ትገልጾ ያሬድ ለማህሌት ወቅኔያ ያሬድ ለማህሌት ወቅኔያት ወባሕት እስመ ኮንከ መርዓ ለዘምሮ በኢትዮጵያ እሺ ስራሕቲ ቅዱስ ያሬድ ኣብ ባህሊ መንነት ዘለዎ በርክቶ ታዩ ይብሉ ኣብ ባህልና ኣብ መንነትና ያው በቋንቋና ክንፍለጥ ለኻልናየ ሰላና ቅዱስ ያሬድ ዜማ እዩ ግዕዝ ልባል ቋንቋና እኮ መጠፈ ነይሩ መጀመሪያ እዩ ቅድሚ ትግርኛ ቅድሚ አምሓርኛ
قدم كلهم أب إثيوبيا للو لعل 80 لهون ቋንቋታት ቀዳሚኦም አቦኦም ግዕዝ እዩ ስለዚ ናይ ግዕዝ ቋንቋ ብጣዕሚ ክሰፍሕ ለይጽገብ ቋንቋ ብጣዕሚ ምስጢራዊ ቋንቋ ክኾን ለኻሎ ወላ ቅድሚ ተነበረ ቅዱስ ያሬድ የስፋሕፍሕዎ ብዘመነ አባ ሰላማ ግዕዝ ጥራሕ ሓደ ፊደል ነበረ ሸውዓተ ድምጽ ክህልዎ ገይሮም እዮም ነገር ግን ካብ የማን ናብ ጸጋም ይጽሐፍ ነይሩ ቅዱስ ያሬድ ግን ካብ ጸጋም ናብ የማን ክጽሐፍ በምግባሩ እንደገና ድማ እቲ ቋንቋ ብዜማ አመሳጢሩ ስለለዚያሞ ናይ ዜማ ድርሰቱ ናይ ስነ ጽሑፍ ዋና ስለልገበሮ ለስነ ጽሑፍና ዋና አበርኪቱና እዩ ለመንፈሳዊ ዜማና ጥራሕ ላይ ሆነስ ለዓለማዊ ሙዚቃ ወንተ ሆነ ማለት እሊ ሞዛርት ተባርኸ ዘዓለም ትምክሕሎም ናይ ሙዚቃ መቀናበር ትልባሃሉ ልዕሊ 300 400 ዓመት አይገውሪ ናይ ቅዱስ ያሬድ ዜማ ግን 1500 ዘመን አቁጽይሩ ማለት እዩ ስለዚህ ንሕና በዜማውን ማንም ለቀደመና የለ ማለት እዩ ወላ ቅድሚ እኮ አልተፈላለዩ ዜማ ንኡስታዝ ዜማው ሱና ዜማን ተነበሩ ከም ናይ ቅዱስ ያሬድ ግን ለይጽገብ በሰለስተ ለተወሰነ ለተቀመረ በአብ በወልድ በመንፈስ ቅዱስ ለተመሰለ በጣዕሚ ልቡናኻ ለረሰስ ለራህረ ግዕዝ እዝሊ አራራይ ተባሂሉ ካብዚኦም ዜማታት ድማ ዓለም በሙሉ ለይወጽ ኢሉ ቀሚርዎ ይወጽ እንስሳ ወሰብ እምነሰላ ዜማው ካብ ናይ ቅዱስ ያሬድ ዜማሲ ናይ እንስሳት ሆነ ናይ አራዊት ናይ አዋፋት ናይ ሰብ ናይ ሙዚቃ ድምጽታት በሙሉ ካብ ናይ ቅዱስ ያሬድ ናይ ዜማ ቃና በፍጹም ኮጸይ ይኽእልን ይብል ወይ ግዕዝ ወይ እዝሊ ወይ አራራይ ስለዚህ በተለይ ለመንፈሳዊ ዜማ ዋና መራሕዩ ለዓለማዊ ሙዚቃ ለዓለማዊ ዜማ ወንተ ሆነ መሰረቱ ቅዱስ ያሬድና ባህልና አመንነትና ለሎ በጎ ጽንቶ ብጣዕሚ ለዓዘዘ ለዓበየ ብጣዕሚ ደማ ጥዑም ለይጽገብ ሁሉ ጊዜ ጥዑም ሁሉ ጊዜ ሐድሽ ሁሉ ጊዜ እንግዳ ሰሚዕኻ ለይጽገብ እና ዓድና በባህላ በመንነታ ከተخرع ስነ ጽሑፋ ደማ በቋንቋ ከተخرع ለበረከቶ ቅዱስ ያሬድ ብጣዕሚ ለዓለ በመሆኑ ናይ ቅዱስ ያሬድ ስም ብዕሉ ሁሉ ክትቀስ ይኽእል ማለት እዩ እሺ ኩራት ተኸታተልትና ምስሊ ቀሊቃውንት ዳንኤል ሃይሉ ለነበረና ጻንሒት እዚ ይመስል ነይሩ ስለተኸታተልኩምና ነመስገን እዚ ሸባ ሚዲያ እዩ ኣብ ቀጻሊ ፕሮግራም እስከ እንራኸብ ሸባ ሚዲያ ላይክ ኮፒ ሊንክ ሰብስክራይብ አይትረስዑ ቤተሰብ ሰላም በሰማያት የሰማሁት የመላእክት ዜማ በሰማያት የሰማሁት የመላእክት ዜማ ምን ያምር ምን ያምር ምን ያምር ምን ያምር